ለውጢ ከይነምጽእ ክንውፈ ኣለና። ክንፈርህ የብልናን፣ ክንተብዕ ኣለና። ሰላም፣ ኣብ ርሑቕን ቀረባን ትርከቡ ተኸታተልቲ ቴሌቪዥን ኤርሳት፣ ከመይ ቀኒኹም? መቓልሕ። ሰብሲ ኣይትፍራሕ እዩ። ንሕጊ ፍራሕ፣ ንእግዚኣብሔር ፍራሕ። ሕራይ ግርም። ስለዚ እዞም ኣብ ሕቡራት መንግስታት ኣሜሪካ ዘለኹም ኣብዚ ኣብ ዳላስ ዝግበር ዘሎ ቀዳማይ ዋዕላ ናይ ብርጌድ ንሓመዱ ሰሜን ኣሜሪካ ክትሳተፉ ትዕደሙ ኣለኹም። ተስፋ ይገብር ኣብኡ ክትመፁ። ኣነ ብወገነይ ክሳተፍ እየ፣ ክኸይድ እየ። ኩልኹም እውን ነዚ ቃልሲ እዚ ትድግፍዎ ዘለኹም ኣካል እቲ ቃልሲ ምዃኑ ኣሚንኩም ኣብኡ ኣብቲ ናይ ዋዕላ ቦታ ክትርከቡ፣ ብዙሕ ዝዕረ ነገር፣ ብዙሕ ይህን ምሂን ምበሃል ዘድልዮ ነገራት ስለ ዘሎ፣ ዝያዳ ከዓኒ ብኣካል ምስ ተራኸብካ ዝያዳ ምትእምማን ስለ ትፈጥር፣ ዝያዳ እውን ንክትዛረብ ዕድል ስለ ትረክብ፣ ነዚ ዕድል እዚ ክትጥቀሙሉ ከዘኻኽረኩም ይደሊ። ሰናይ፣ ናባኻ ክመጽእ እየ። ምናልባሽ በዓል ሓዳር ዲኻ ሲንግል እኳ ኣይፈለጥኩን፣ ግን እዚ ካብ እስር ቤት ቀሊል ኣይኮነን። ዓመት ወርሕን 10 ገለመለን መዓልቲ ተኣሲርኩም። ልክዕ እዩ፣ እቶም ኣብ ደገ ዝነበሩ ኣባላት ብርጌድ ንሓመዱ ብዙሕ ይከታተልዎም ከም ዝነበሩ፣ ብዝተኻእለ መጠን እውን ዓቕሞም ዝፈቐዶ ይሰርሑ ከም ዝነበሩ ርዱእ እዩ። ግን እንድሕር ደኣ ስድራ ኣለካ ኮይኑ ንስድራ ቤትካ ብኸመይ ጸልይዎም፣ ብሓፈሻ ዋላ እውን ስድራ እንድሕር ዘይብልካ ኮይኑ እቲ ተኣሲርካዮ ዝነበርካ ብውልቂ ብኸመይ ጸሊካ፣ ክትወጽእ ከለኻ እውን ዝተፈልየ ኩነታት፣ ሓድሽ ነገር፣ እታ እስራኤል ክትኣቱ ከለኻ ሲ ካልእ እስራኤል እያ ጸኒሓትካ ዘላ እሞኒ ብዛዕባ እቲ ዝጸንሓካ ኩነታት እውን ብዛዕባኡ እንታይ ክትብል ትደሊ? እዋ፣ ጽቡቕ ኣለኻ ሄኖክ ሓወይ። እቲ ኣነ በዓል ሓዳር እየ። ከምቲ ዝበልኩኻ ሓንቲ ወይ ቆልዑት ኣለዉኻ ድዮም? ቆልዑት ኣለዉኻ? ኣብ ኢትዮጵያ እዮም ዘለዉ። ኦኬ፣ ሓራይ፣ እሺ። ሓራይ። እዋ። ሕጂ ከምቲ ሓንቲ ዝበልኩኻ ኣብዚ ቃልሲ ሓፂር ኣይገበርናን ማለት ሲ እዚ ቃልሲ ካብ ጅመር ሲ ነዊሕ ገይሩ። ግን እቲ ኣመፃፅኣ ናይቲ ቃልሲ እንታይ እዩ ነይሩ እንተልካኒ፣ ዝኾነ ንኣብነት ኣነ ሓደጋ እንድሕር ኣብ ሓንቲ ውድብ ከለኹ ሓደጋ እንድሕር ተጋጢሙኒ፣ ዝኾነ ነገር ተጋጢሙኒ፣ እታ ውድብ ንዓይ ዝኾነ ነገር ወፃኢታት ወይ ከዓ ሓለፋታት ኣይትገብረለይን፣ እቲ ዓቕሚ የብላ። ሕጂ እዚ ብክፋእ ወይ ብካልእ ኣይኮነን፣ እንታይ ዳ ዓቕሚ ኣይነበረን። ሕጂ ወይ የዕሩኽትኻ ወይ ከዓ ኣዋፂኻ ገለ ኢኻ ትገብሮ። ኣብዚ ሕጂ ሰዓት ግን ንሱ ተቐይሩ ማለት እዩ። ጥራይ ንሱ ዘይኮነ እቲ ወንታት ኩሉ ተቐያይሩ እዩ። በቃ እቲ ቅድሚ ሕጂ ክንውድብ ከለና ይኹን ናብ ዝኾነ ምንቅስቃሳት ሓድነት ክንገብር ከለና ይኹን እንዳተለማመንካ እዩ፣ በጃኻ ንዓ ቅድሜኻ እንዳበልካ እዩ ነይሩ። ሎሚ ከምኡ ዝበሃል ነገር የለን። እቲ መንእሰይ ኣብ ምፅዋዕ እውን ኣየብፅሓካን እዩ ማለት እዩ። ስለዚ ሕጂ እዚ ተሪፉ እቲ ወኒ ተላሒዱ እቲ ሓላፍነት ናይ ምውሳድካ ሪስክ ዝወሰደ ሰብ ወይ ከዓ ዝኾነ ዘጋጠሞ ፀገማት ዘጋጠሞ ሰብ ከዓ ቀጥታ እቲ ትካል ይሕተተሉ ማለት እዩ። እቲ ትካል ብድሕሪኡ ኩሉ ይዓብሶ ማለት እዩ። ሕጂ ኣነ ይብለካ ኣለኹ ኣብ ዝሓለፈ ዓመታት ብዙሕ ኣብ ደንበ ቃልሲ ብዙሕ ክንዲ ዝኸውን ሓጎስ ወይ ከዓ ክንዲ ዝኸውን ተስፋ ገይረ ኣይፈልጥን እየ። መጀመርያ ግዜ ዝዓገብ ኩሉ እንተነይሩ እዚ ናይ ትማሊ ስርሒት እዩ ማለት እዩ። ኣብ እስራኤል ብዙሕ ስርሒታት ተኻይዱ እዩ። ዋላ ቅድሚ ሕጂ እውን ኣብ ናዝሬት ዝበሃል ወዲ ባሻይ ንብረቱ ገዲፉ ዶኮመንቱ ገዲፉ ከም ዝሃድም ገይርናዮ ኢና። በዓል ፍሬታ ንባዕላ ተሳቲፋ ተሃሪማ እያ። ሕጂ 10 ሰብ ን60 ሰብ እዮም ገጢሞሞ። እዚ ናይ እስራኤል ቃልሲ ሎሚ ይኮነን ማለት እዩ። ግን ኣብቲ ግዜ ንሱ ከምኡ ኣይነበረን። ኣብዚ ሕጂ ሰዓት ግን ሙሉእ ሓላፍነት ይወስዱልካ ብፆትካ። ንስኻ እንድሕር ኣብ ገለ ተኸይድካ፣ ኣነ ሕጂ ናብ እስር ቤት ምስ ኣተኹ ሙሉእ ሓላፍነት ወሲዶምለይ። ዋላ ሓንቲ ከማን ፀገም ዝበሃል ከማን ኣነ ከለኹ ከማን ፀገም ይበዝሕ ነይሩ ኮይኑ ይስማዓኒ ማለት እዩ። ሕጂ እንታይ ክብል ደልየ፣ ኣብዚ ሕጂ ሰዓት እቲ ቃልሲ 100 ካብ 100 እኳ ተዘይበልኩ ከምቲ ንደልዮ ሲ ኮይኑ እዩ። በቃ እዚ መንእሰይ ናይ ብሓቂ ሕጂ እንታይ እዩ ዘድልዮ እንተኢልካኒ፣ በቃ እዚ ዝኸይድ ዘሎ ናህሪ ኩላህና ጋርዲ ኮይንና ክንሕልዎ ኣለና። ዝኾነ ነገር ነቓዕ ከይርከቦ፣ ብኮ ከይርከቦ ኩላህና ክንሕልዎ ክንክእል ኣለና። እቲ እዘን ውድባት በርጌድ ንሓመዱ ኮይንና ኢና ንኣቱ ተባሂልና፣ በርጌድ ንሓመዱ ሕጂ ሰራዊት ኢልና ኣብ ኣእምሮና ንቁረፆ። በቃ ሰራዊት፣ ተዋጋኢ ሰራዊት፣ ተዋጋኢ ሰራዊት እንተኢልና ዶኮመንት ኣየድልዮ፣ መፅሓፍ ኣየድልዮ። ሕጂ ነዚ ዝኸይድ ዘሎ ማዕበል ወይ ነዚ ዝኸይድ ዘሎ መንእሰያዊ ሓይሊ እንድሕር ደኣ ከም ገለ ኢሉ ተተዓንቂፉ ፅባሕ ንግሆ ኣሸጋሪ ክኸውን እዩ ማለት እዩ። ስለዚ ኣብዚ ሕጂ ሰዓት ናይ ገዛ ክራይካ ይኹን ናይ ስድራኻ ይኹን ባዕላቶም እዮም ሸፊኖም። ዋላ ሓንቲ ኣነ ዝገበርኮ ነገር የለን። ባዕላቶም ሸፊኖሞ። ጥራይ ንሱ ዘይኮነ ኣብ እስር ቤት ከለና ክዳውንቲ ይኹን ናይ ኣውቶቡስ ይኹን መኻይን ባዕላቶም ስርሖም ገገዲፎም ሙሉእ መዓልቲ ኣብኡ ኮፍ ኢሎም ይውዕሉ። ምሸት ከዓ መሊሶም ካብ ስርሖም በኺሮም ካብ ኩሉ ነገር ተሪፎም እዮም ማለት እዩ። እዚ ሕጂ ኣብ ርእሲ ሓዳሮም፣ ኣብ ርእሲ ካልእ ናቶም ስራሕ፣ እቲ ናህና ስራሕ ከዓ ተሰኪሞሞ ማለት እዩ። እቲ ቃልሲ ነዚ ሕጂ እምበኣር ብወግዒ እዩ እቲ ቃልሲ ተጀሚሩ ዘሎ ዝብል ዘሎ። ደምና ክዒና ኢና፣ ዋጋ ከፊልና ኢና። እዚ ሕጂ ከምዚ ወጃሃላይ ነገር ክንሪኦ የብልናን ሄኖክ ሓወይ። እዚ ጉዳይ እዚ ንሕና ደምና ክዒና ኢና። ድሕሪ ሕጂ ምስ ባራዊ ህግደፍ ዘራኽብ ነገር የብልናን። ንሳቶም ሕማሞም ፀይሮም ይለለዉ፣ ንሕና ግን እታ ሒዝናያ ዘለና ዕላማ ኣብታ ቦታ ክነብፅሓ ኢና። ትማሊ ዝተደፍአ ቀይሕ ደም ስኢልካ ኣይኮነን። ናይ መዓት መንእሰይ እዩ ደም እዩ ዛሕዛሕ ኢሉ። ስለዚ ሕጂ እምበኣር እቲ ሓላፍነት ምውሳድ ይኹን እቲ ፀገማት ይኹን፣ በቃ፣ ሎሚ ፀገም ኣሊካ ሓሊፉ ባዕሉ እዩ ንዓ ከይበልካዮ ባዕሉ ከይዱ እዩ ዝዓብሰልካ። ምናልባት እንተዘይፈሊጡ ጥራይ እምበር እንተፈሊጥዋ ሰብ ምዝራብ ኣየድልን፣ ባዕሉ እዩ በቃ ዝሕግዝ ወይ ከዓ ባዕሉ እዩ ዝሽፍኖ። ስለዚ ንሕና ካብቲ ዝሓለፈ ዓመታት ዝያዳ ዝያዳ ኣብቲ ዝለዓለ ጥርዚ በፂሕና ከም ዘለና ነፍሲ ወከፍ ሰብ ክኣምን ክኽእል ኣለዎ። እዚ ክብል ከለኹ ግን ነፍሲ ወከፍ ሰብ ከዓ ነዚ ጉዳይ እዚ ሓላፍነት ክወስድ ኣለዎ፣ ካብ ነብሱ ክጅምር ኣለዎ። ንኻልእ ክጥምት የብሉን። ብርጌድ ንሓመዱ ከምዚ እዩ ኢሉ ሓደ ሰብ ከካፍእ እንተሰሚዕዎ ክከላኸል ክኽእል ኣለዎ። ዋላ ብዘረባ ይኹን፣ ዋላ ብዘረባ ክከላኸል ክኽእል ኣለዎ። ብርጌድ ንሓመዱ ምዃኑ ከረጋግፅ ክኽእል ኣለዎ። መሪር ክኸውን ኣለዎ። በቃ ትብዓት ክህልዎ ኣለዎ። ወሳኒ ክኸውን ክኽእል ኣለዎ። ምክንያቱ ከምኡ ዓይነት እዩ ቅርፂ ሒዙ ዘሎ። በቃ ኣክቲቭ፣ ደፋር፣ በቃ ናይ ኦፕሬሽን በቃ ከምኡ ምዃኑ ሲ ኣብ ዝኾነ ነገር ክፍለጥ ክኽእል ኣለዎ። በቃ ዋላ ብዓይንኻ ሪኢኻ ክትፈልጦ ክትኽእል ኣለካ ኣብ ኩሉ ኩነታት። ኣብዚኣ ግን ክብላ ዝኽእል እቲ እዚ ብርጌድ ንሓመዱ እንድሕር ደኣ ነዚ ዕላማ ሒዝዎ ዘሎ ዝያዳ ጥጡሕ ገይሩ ክጓዓዝ ተኮይኑ ኣብ ህዝቢ እስራኤል ዘለና ርክብ ወይ ምስ ህዝቢ እስራኤል ዘለና ምሕዝነት ወይ እንገብሮ ኣካይዳ ስነ ስርዓት ዘለዎ ክኸውን ኣለዎ። ነቲ ህዝቢ ከነኽብሮ ክንክእል ኣለና። ህዝቢ እስራኤል ህዝብና እዩ። በቃ ንዓና ዋልታ ኮይኑና እዩ። ኣብ 2018 ካብ እስር ቤት ዘድሓነና ህዝቢ እዩ። ንዓና ክብል ኣብ ጎደናታት ወፂኡ ሰላማዊ ሰልፊ ገይሩ እዩ ንእስር ቤት ዘዕፀወ እዩ። ሕጂ ንሕና ዋላ ብኣውቶቡስ ዓብዪ ሰብ ኣይጠጠው ኢሉ ንስኻ ኮፍ ኢልካ ተሊኻ ኣንታ ብርጌድ ንሓመዱ ተሲእኻ ንዓ ኮፈል በሎ። ሕጂ እዛ ንእሽተይ እዚኣ ዓባይ መልእኽቲ እያ፣ ንዓኻ ዓባይ ረብሓ እያ። ሓንቲ ደን ድሕር ደኣ ጾር ተዓቢዋ ወይ ተኸቢድዋ ሓግዛ። እዚ ዓይነት ባህርታት እውን ከነጥሪ ክንክእል ኣለና። ከምዚ ዓይነት ባህርታት እንድሕር ተጥሪና ንሕና ምስ ህዝቢ እስራኤል ዘለና ዝምድና ዝያዳ ክድልድል እዩ፣ ዝያዳ ከዓ ተረባሕቲ ንሕና ክንከውን ኢና ማለት እዩ። ህዝቢ እስራኤል ዋላ ሓንቲ ንዓና ዝገበረልና ኢሚግሬሽንን እዚ ፖሊሲን እዩ ንዓ እዚ ኩሉ ዘብለና ዘሎ። ምስኦም ተወዳዲርና እውን ኣየዋፃፅኣናን። እንታይ ደኣ ዘርባሕና ኢና ዝገብሮ። ከምዚ ኣሕዋትና ዝገብርኦ ዘለዋ ቀሊል ኣይኮነን። እዚ ሕጂ ብዓይኒ ፖለቲካ፣ ብዓይኒ ዝምድና፣ ብዓይኒ ፖለቲካ ክትሪኦ ከለኻ ገጅፍ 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 ሓገዝ እዩ። እዘን ኣሕዋትና ዝገብርኦ ዘለዋ ንዓና ፅባሕ ንግሆ ሓደ ዓብዪ ደረጃ እዩ ክሰቕለና። ስለዚ እዚ ኣብ እስራኤል ንገብሮ ምስ ህዝቢ ይኹን ምስ ዝኾነ ርክብ ንገብሮ እቲ ብርጌድ ንሓመዱ ካብቲ ባርያ ናይቲ ስርዓት ክፍለ ክኽእል ኣለዎ። በቃ ካብዚ መድሃኒት ዘይብሉ ሕማም ናይቲ ስርዓት በቃ ፍሉጥ ክኸውን ኣለዎ፣ ክፍለ ክኽእል ኣለዎ። ስለዚ እዚኣ ትመስል፣ ነዋሕ ሓወይ፣ ኣብ ቀጻሊ ኸዓ። ሓራይ፣ ግርም፣ ናባኻ ክመጽእ እየ፣ ተስፋይ፣ ሓንቲ ካብዚ ኣብዚ ዝሓለፈ ኣዋርሕ፣ ብፍላይ ድሕሪ መስከረም 2 ዝተዓዘብክዎ ኣብ እስራኤል ዘለኹም ተቓለስቲ ሓያል ዝኾነ ሓድሕዳዊ ምትሕልላይ ዘለኩም፣ ተወፋይነት፣ ብሓፈሻ እውን ከምዚ ኣነ ክሓልፍ ስኻ ጽናሕ ዝዓይነቱ መንፈስ፣ ዲስፕሊን፣ ካብቲ ካልእ ኩሉ ሲ ኣብዞም ናይ እስራኤል ተቓለስቲ ይሪኦ ኣለኹ ኣነ። ምክንያቱ ሰብ ነናቱ ገምጋም ኣለዎ፣ ናተይ ገምጋም እየ ዝህብ ዘለኹ። ይሪኦ እየ፣ ኣብ ኣሜሪካ ኣሎ ደንበ ፍትሒ ዝበሃል፣ ኣብ ኤውሮጳ ኣሎ። ግን ኣብ እስራኤል ዘለኹም ደቂ ኣንስትዮኹም ደቂ ተባዕትዮኹም፣ ሓደ መጀመርያ ዲስፕሊን ተዓዚበ፣ ከም ሄኖክ ማለት እዩ። ካልኣይ ነገር፣ ሰባት ብተወፋይነት ይሰርሑ፣ ብሓላፍነት ይሰርሑ። እቲኦም ብትሕቲኦም ዘለዉ እውን ተማእዚዞም ክኸዱ እውን ተዓዚበ ማለት እዩ። ምስ ብዙሓት ክራኸብ ከለኹ እዚኣ ኣይትምልከተኒ እዚኣ ንክስሕተቶ ተዓዚበ። ካልእ ከዓኒ ከም ዝብሎ ዘለኹ ከዓኒ ንሓድሕድኩም ምትሕላይ ማለት እዩ። እንታይ እዩ እቲ ምስጢሩ? ካበይ እዩ ዝብገስ? ምክንያቱ እዚ ኣገዳሲ፣ ንሓደ ቃልሲ ንክዕወት ኣገዳሲ ዝኾነ ባእታ እዩ። እሞኒ እንታይ እዩ እቲ ምስጢር ናይዚ ኣብ እስራኤል ዘሎ እዚ ኩሉ ክትወስድ ዝፀናሕኩ ተስፋይ? ኦኬ፣ ታንክ ዩ ሄኖክ። ያ፣ እቲ ዝበልካዮ ልክዕ እዩ፣ ኣብ ቦትኡ ኣሎ። ሓደ መጀመርያ ናይ ብሓቂ ማለት እዩ፣ ዝያዳ እውን ክውስኸሉ ማለት እዩ፣ እቲ ኣባና ዘሎ ፍቅሪ ሕድሕድ ከምዚ ኢልካ እውን ክትገልፆ ኣይትኽእልን ኢኻ። ንዓይሲ ብውልቀይ ማለት እዩ፣ ኣብ ቲክቶክ ብዙሕ እዋናት ስለ ነጥፍ፣ ከምቲ ንኩሉ ሰብ ፈኸራ ድመፆ፣ መዓት ፈኸራ እዩ ድመፃኒ። ዋላ ማስ ሜድያት እዮም ዝዝርግሑኒ ኣስማተይ፣ ዋላ ፌስቡክ፣ ኣብ ኩሉ። ድሕርቲ ተኣሲረ ምስ ወፃኹ፣ ኣነ ባይዘወይ በይነይ ስለ ዝነብር፣ ክነግረካ ኣይክእልን እየ። ግደፎም እቶም ደቂ ተባዕትዮ፣ ዋላ እተን ደቂ ኣንስትዮ ደዊለን፣ ውፃእ፣ ንዓ ምሳና። እቲ ፍቅሪ እየ ክገልፀልካ ደልየ ማለት እዩ። ንሕናሲ እዛ ቃልሲ እያ ረኺባትና። እቲ በቃ ነንሕድኻ እቲ ብጣዕሚ ንዓይ ዝገረመኒ፣ ኣንቲልና እውን ዝያዳ ሞራል ሂብኒ፣ ፑሽ ክገብረኒ ዝሕግዘኒ ዘሎ፣ እቲ ናቶም ትብዓትን፣ እቲ ሓገዛት፣ እቲ ፍቅሪ፣ እቲ ድሌታት፣ እቲ ናፍቆት፣ እቲ ርፋን፣ ልክዕ ከምዚ ኣሕዋት ኢና፣ ከምዚ ካብ ሓንቲ ማህፀን መፅኻ፣ ኩሉ እዩ ከምኡ፣ ብዘየገድስ። ኣነ ብጣዕሚ ምሻሉ ከም ዝበልኩኻ በይነ እየ ዝነብር፣ ኣብ ስራሕ ዓለም እየ ነይረ ቅድሚ ሕጂ። ኣብቲ ቃልሲ ምስ ኣተኹ ግን ዝረኣኽዎ ናይዚኦም ሕድሕድ ሓደ፣ ኩልና ዳርጋ ሓደ ኢና፣ ኣብቲ ንእስነት ዘለና ኢና ማለት እዩ። ካልእ እቲ ቀንዲ ንዑ ዘትረሮ እንታይ እዩ? ኩሉ እቲ ርፋን፣ እቲ ናፍቆት ናይ ስድራ ኣለዎ፣ እቲ ምረት ኣለዎ። ቀሊል ኣይኮነን ሄኖክ። 14 ዓመት፣ ዝወሓደ 13 ዓመት ክሳብ 15 ዓመት ክትፈርየሉ፣ ብዙሕ ነገራት ክትገብረሉ ዝግባእካ፣ ኣብዚ ተሰዲድካ ክትጓሓፍ ከለካ ቀሊል ኣይኮነን ማለት እዩ። ሓደ ናይ ባዕሉ ክስታይ ኣለዎ። ብድሕሪኡ እቲ ናፍቆት እውን ኣሎ ማለት እዩ። ሕጂ እቲ ጠንቂ ዝገበረካ ስርዓት ከዓ እዚ ዘሎ መንእሰይ ማለት እዩ ብጣዕሚ ተረዲእዎ ዘሎ። ስለዚ ንዑ ንምጥፋእ ኣብ ሓደ ምስ መፀኻ ከም ሓደ ፋሚሊ ኢኻ ትኸውን። ኣነ ሓደ ሓደ ግዜ ዋላ ስድራይ ዝርስዓሉ እዋናት ኣሎ ማለት እዩ። ምክንያቱ እቲ ፍቅሪ እንተ ደኣ መፅዩ በቲ ሓደ ዝፅዋዓካ በቲ ሓደ ትኸይድ እሞ ኣብቲ ትዕለሉ እውን ዋላ ኣብቲ ትራኸበሉ እውን ነቲ ቃልሲ ነቲ ስርዓት ከመይ ጌርካ ተዳኽሞ ጥራይ ኢኻ ትሓስብ። የለን። ሕጂ እንታይ እዩ ተወዲእዎ ስለ ዘሎ እዩ። ስለዚ ዝያዳ ናብ ሓደ ዕላማ፣ ሓደ ዕላማ ስለ ዘለና ኣብ መትከልና ከዓ ስለ ዝፀንዕና ዝያዳ እቲ ፍቅሪ ኣደልዲልዎ ኣሎ ማለት እዩ። እንድሓር ንባዕሉ እቲ ስደት እውን ቀሊል ኣይኮነን ማለት እዩ ከራኽበካ ከሎ። ስለዚ I think ኣነ እቲ ዕላማናን እቲ መትከልናን ኣብ ሓደ ብምዃኑ ዝያዳ ከዓ እቲ ምረት ናይቲ ስደት ከዓ ይሪኦ ኣሎ ማለት እዩ። ስለዚ ክንድዚ ኣነ by the way ዋላ እቲ ዕለት 1 ናብቲ ዕለት 2 ዝነበረ ሲ ክንድዚ ሰብ ክመፅእ ኢለ ኣይተፀበኹን። ዕለት 3 ምስ ረኣኹ ማለት እዩ። ሻሎ ትጉምጉም ኢኻ ባዕልኻ። ስለዚ ክንደይ እቲ ናፍቆትን እቲ ህርፋን ኣሎ ማለት እዩ። ስለዚ ዋላ ሕጂ እውን ምናልባት ሓንቲ ወይ ሰናይ ሓውና ኢሉ ወይ ክንሕልዎ ጥራይ ዘለና ማለት እዩ። ዝያዳ እዞም ኣብዚ እስራኤል ዘለና፣ እዚ ናይ ኤውሮጳ ኣነ ብሓቂ ከምቲ ዝበልካዮ ብዙሕ ንዓይ እውን ዝረኣየ ነገራት ኣሎ። ግን ብፍላይ እዞም ኣብ እስራኤል ዘለና ከምታ ጀሚርና ዘለና እንተ ደኣ ከይድና ኣነ I hope፣ ምክንያቱ ንሕና ተግባር እንተደይብሉ ቃልሲ ጥራይ ናይ ቲክቶክ ወይ ከዓ ኣብዚ ናይ ሶሻል ሜድያ ኮይና ጥራይ ኣይኮና። መጀመርያ ኣብዚኣ ኢኻ ትሃንፆ፣ ኣብ ሓሳብ ንሰብ ኣብ ርእሱ ኢኻ ቅድም ትሃንፆ። እቲ ብድሕሪኡ ኣብቲ ሜዳ ከይድካ እውን ከምዘይትጋዳድዓ ትኣምን ማለት እዩ። ምክንያቱ ቅድሚ ሕጂ ካብ እስራኤል ዝኸዱ ኣነ ይፈልጥ እየ፣ ዋላ እኳ ሽዑ ምስኣቶም ኣይንበር፣ ግን ዳርጋ ዝበዝሑ ዕሩኽትና ነይሮም፣ ትሰምዕ ነይረ ኣብቲ እዋንቲ። ሽዑ ስለ ዝኣተና፣ ድሒረ ስለ ዝኣተኹ፣ እቲ ናይ ቃልሲ ነገር እውን ብዙሕ ስለ ዘይርዳእና ዝነበረ እንተደይኮይኑ ከይዶም ብዙሕ ነገራት ዘጋጠመ ነገራት ትፈልጥ ማለት እዩ። ሕጂ ግን ኮሎ ገነ እዩ ዝርዳእካ ማለት እዩ። እንተ ደኣ ብሓንሳብ ካብ ዝበዚሐ ከይድካሲ ክተድምዕ ከም ትኽእልሲ ዝረኣየካ ነገራት ኣሎ። እዚ ከዓ እንታይ እዩ? ሓደ እቲ ዕላማ ኣሎ፣ ተወዲእዎ ከም ዘሎ፣ ድሓር እቲ ስርዓት ዝገብሮ ነገር ዘሎ ግፍዒ ሕጂ ኩሉ ሰብ በሪህሉ እዩ ማለት እዩ። ናይ ብሓቂ ዋላ እዚ ኤውሮጳ ዘሎ መንእሰይ ክትሪኦ ከለካ ኮይኑ ሎሚ ተወዲእዎ እዩ እቲ መንእሰይ ብምሉእ። ዝኾነ ካብ ወዲ 20 ክሳብ ወዲ 35 ዘሎ ሲ ዳርጋ ተወዲእዎ እዩ ማለት እዩ። ዳርጋ ትናበብ ኢኻ እቲ ፍቅሪ ማለት እዩ። እዚ ከዓ እንታይ እዩ? እቲ ስርዓት ናይ መወዳእታ ኣብ ስድራና ዝገብሮ ዘሎ ነገር ማንም ሰብ ዝርድኦ ዘሎ እዩ። ስለዚ እቲ ጠንቂ እቲ ቀንዲ ማለት እዩ ብዕላማን ብመትከላትን ክሳብ ተረዳዳእና ግድን እዩ እቲ ፍቅሪ ኩሉ። እቲ ናይ እስራኤል ፍሉይ ዝገብሮ ግን ሓደ ብቐረባ ኢኻ ትቀራረብ ማለት እዩ። ከም ናይ ባዕሉ ኤውሮጳታት ርሓቕ የለን፣ ክትራኸብ ትኽእል ኢኻ። ናይ ሓደ መዓልቲ ናይ ገለ ሰዓታት ከይድካ ክትራኸብ ትኽእል ኢኻ። ትረአ ኢኻ ጉዳያት ገለታት ዝያዳ ፋሚሊ ኢኻ ትኸውን። እንድሓር ብዕላማን ብመትከልን ክትራኸብ ከለኻ ዝያዳ መቐረት ትገብሮ ማለት እዩ። ክንደይ ኮ ምስ ኣሕዋትናን ቤተሰብናን ብሰንኪ ዝረሳሕ መንግስቲ ዘይትረዳዳእ ኣሎ። መዓት ነገራት እዩ ዘሎ ማለት እዩ። እዚ ዘሎ መንእሰይ ግን ዘይትፈልጦ፣ ገሊኡ ካብ ዞባ ደቡብ ዝመፀ፣ ገሊኡ ካብ ጋሽ ባርካ መፅአ፣ ኣነ ንኣብነት ካብ ጋሽ ባርካ መፅአ። ዝበዝሑ መተዓቢተይ ክትሪኦም ከለካ ሕጂ ምስ ስርዓት እዮም ዝጎዩ፣ by the way ክነግረካ። እቲ ዘሕዝነካ ነገር ማለት እዩ። ኣነ ሕጂ ዝበዝሑ እዞም ዞባ ደቡብ በዚታ ዝመፁ ዞባ ማእከል ገለታት ክሪኦም ከለኹ ከመይ ንዓይ ይሕርፉኒ ክነግረካ ኣይክእልን ማለት እዩ። ከመይ ተረዳዲና ምሕሊፎም ምስቶም ናይ ጋሽ ባርካ ትካይዳታት ክሪኦ ከለኹ ብጣዕሚ ሰማይን ምድርን ማለት እዩ። ስለዚ እቲ ቀንዲ ዕላማ እቲ ፍቅሪ ዘትረሮ ናይ እስራኤል ሓደ ትምረት ናይቲ እስራኤል ናይቲ ኣብቲ ዓዲ ዘሎ ስደት ቀልጢፍካ ንስድራካ ንክትረክብ ኣብ ሃገርካ ክትበፅሕ ተርባፅ ኣሎ። ነዚ ንኸይትበፅሕ ዝዕንቅፀካ መንግስቲ ክሳብ ዝሃለወ ድማ ንዕኡ ከም ፀላኢ ቀሚጥካ እንተ ደኣ ክትከይድ ኮይንካ ከዓ መጀመርታ ናትካ ፍቅሪ ዝክህልወካ ክእል ኣሎ ናይ ግድን። ስለዚ እቲ ቀንዲ ነገር እቲ ዕላማታት እዩ ኣራኺብና ኢለ ዝኣምን። እዚ ይመስል ሄኖካ። Thank you። ኣራይ ፅቡቅ፣ thank you ተስፋይ። ሰናይ፣ ተመሳሳሊ ሕቶ። ንስኻ ነዊሕ ጌርካ ኢኻ ኣብዚ ቃልሲ፣ ከምዚ ክትጠቕሶ ዝፀናሕካ፣ እዚ ቃልሲ እውን ብሓፈሻ ኣንፃር ስርዓት ዝግበር ቃልሲ ነዊሕ ዝኸደ እዩ። ካብቲ ቅድሚ ሕጂ ዝነበረ ቃልስታት እዚ ብርጌድ ንሓመዱ ንዓኻ ብኸመይ ይፍለ? እንታይ ፍሉይነት ኣለዎ? ናይ ብዙሓት ስክፍታታት እውን ኣለዎ። ማለት ብዙሓት፣ እቲ ቃልሲ ክካየድ ስለ ዝፀንሐ ሓያል ዝኾነ ቃልስታት ነይሩ። ከምቲ ዝግባእ ግን ኣብ መወዳእታ ናብቲ እንደልዮ ከብፅሓና ኣይከኣለን። ስለዚ ንስኻ ሓደ ፍሉይነቱ እንታይ እዩ? ካልኣይ ከዓ ስጋብቲ መጨረሻ ንክንከይድ ከኒ እንታይ ኢና ክንገብር ዘለና? ካብ ተመክሮኻ ንስኻ ኣብ ቃልሲ ነዊሕ ብምፅናሕካ ኣብቲ ዝነበረ ናይ ቅድሚ ሕጂ ተመክሮታትን ድኻማትን ተመሳሳሊ ጌጋ ተገይሩ እዚ ማዕበል እዚ ንኸይወድቕ ክግበር ዘለዎ ጥንቃቐታት ትብሎ እንድሕር ኣልዩ እውን ሓሳብካ ክትህብ ዕድል ክህበካ ሰናይ። ኦኬ፣ የቐንየለይ ሄኖክ። ፅቡቅ ኣለኻ። እቲ ፍሉይነት ኣብ ገለ እኳ ተናኺፍና ኢና፣ ግን ሓደ ደላይ ፍትሒ ምዃን፣ ሕጂ ናብዚ ናይ ለንቅነ ክመፅእ ማለት እዩ። ተሰማዕነ ናይዚ ሕጂ ምስ ወፃኹ ናብኡ ክመፅእ እየ ናብታ ሕቶኻ። ቅድሚያ ግን ካብዚ እስር ቤት ምስ ወፃኹ ሲ ዝያዳ እቶም ዝያዳ ስድራይ እቶም ቀረበይ ናይ ስጋ ሲ ዝያዳ እቶም ብፆተይ በቃ እቶም መቃልስተይ እቶም ንሓርነት ከማይ ሃረር ዝብሉ በቃ ዓቕሎም ፀቢብዎም ቆንዮም ማለት ተጨኒቖም ቆንዮም ብኣይ ሲ ብኣይ ይኹን በቶም ካልኦት ብፆተይ ተጨኒቖም ቆንዮም። እዚ ዘይበሃል ቴሌፎናት እዚ ዘይበሃል ሚስኮላት ኣብ ቴሌፎነይ ኣሎ ማለት እዩ። ኣነ ሕጂ ሕሱ ይኮንኩን ዘለኹ ምሸት ብጣዕሚ ሕጂ እንታይ ዝገብሮ ነቲ ሓደ ደላይ ፍትሒ ምዃነይ ዝያዳ መቐረት ዝህቦ ማለት እዩ። ሓደ ሰብ ኣነ ኣይገበርኩን ዝኾነ ነገር፣ እዚ ዝገበርክዎ ወይ ተኣሲረ ገለ ከም ዓብዪ ነገር ኣይኮነን፣ ፍፁም ዓብዪ ነገር ኣይኮነን። ግን በዛ ንእሽተይ ነገር ዝገበርካያ እቲ ደላይ ፍትሒ ማራ እዩ ንዓኻ ዘኽብረካ። በቃ እንታይ ምክብለካ ሓደ ሓደ ግዜ ትስከፍ ነው ልዕሊ ዓቕምኻ ዝኾነ ኣኽብሮት ይበዝሓካ እሞ እምባ እንታ ትብል ማለት እዩ። ሕጂ እቲ ፍትሒ ንፍትሒ ምቅላስ ማለት በቃ እዚ እቲ መቆሬቱ ንእሽተይ ነገር ጌርካ ሲ ዓብዩ ኣኽብሮት ትረክብ። ሕጂ ኣነ ከዓ ሲ ንእሽተይ ነገር ገይረ ሲ በቃ ኣብ ስርዓት ዘሎ መግደፎ ኣብ ስርዓት ዘሎ ግደፎ ኣብ ኤውሮጳ ሙሉእ ዘሎ ሲ ብሙሉኡ ናብ ቴሌፎን ይደውል። ኣነ ገሪምኒ ዝብለካ ብመሰንጀር ረክትብሉ ወገለ በቃ ሕጂ ማዕረ ክንደይ እቲ ንሓርነት ምቅላስ ማዕረ ክንደይ መቐረት ከም ዘለዎ ዝያዳ፣ ቅድሚ ሕጂ እኳ ዋላ ከምኡ ምዃኑ ይፈልጥ እንተነበርኩ ወይ እውን ከምኡ ዘስተማቕሮ እንተነበርኩ ናይ ሕጂ ግን በይኑ እዩ ማለት እዩ። ሕጂ ብጣዕሚ እዩ እቲ፣ ንሕና ኣብ ዝኾነ ይኹን ነዚ ቃልሲ እዚ ዝያዳ ንፍትሒ ዝያዳ ንፍትሒ ክነዕንብቦ እንተኮይንና ምስ ብፆትና ከዓ ዝያዳ ምክብባር ክህልወና ኣለዎ ይብል ማለት እዩ። እቲ ፍሉይነት ዝበልካዮ ግን ቅድሚ ሕጂ ኣብ ደንበ ቃልሲ ብሻዕብያ ኢና ንምራሕ ነርና። ኩለን ውድባት ፈትሸን ኢኻ። መራሕተን ጀብሃን ሻዕብያን እዮም። እታ ፀገም እዚኣ እያ። እቲ መንእሰይ ዝበሃል ሃዲሙ ምስ ወፀ እዞም ዓበይቲ ቦታትና ሽግር ይሕልፎም እዮም ወይ ከዓ ካብቲ ስርዓት ተነፂሎም እዮም እሞ ዓዲ ክእትውና እዮም ኢሉ እቲ መንእሰይ ኣብኦም እዩ ዓሲሉ። ኣብቲ ናቶም ሓሳብ እዩ፣ ኣብቲ ንፁህ ሓሳቦም እዩ ዓሲሉ ማለት እዩ። ሕጂ እዞም ክልተ ውድባት ኣብ ዝተፈላለየ ውድባት ኮይኖም ንኩሉ ነቲ ቃልሲ ንሶም እዮም ይቕልስዎ ነይሮም። ነቲ መንእሰይ ከዓ ክሳብ ሕጂ ብናቱ ሓሳብ ክቃለስ ዕድል ኣይረኸበን ፀኒሑ። ሕጂ ሻዕብያ ብተዘዋዋሪ መንገዲ ኣብ ደንበ ቃልሲ ከም ዝነበረ ብከምዚ ኢኻ ተረጋግፆ ማለት እዩ። ምክንያቱ እቲ ሓሳብ ማለት እዩ፣ እቲ ሓሳብ ናቱ ኢና ንጥቀመሉ ነርና ቅድሚ ሕጂ። እቲ ዘዕውቶ ነበረ ምክንያት እተን ውድባት ኣርባዕተ ኣብ ኣርባዕተ ኣብ ሰለስተ ዝፍንጨላሉ ነበራ ምኽንያት ናይ ሻዕብያ ሓሳብ ስለ ዝነበረ እዩ። ሻዕብያ መርሑና ስለ ዝነበሩ እዩ። ጀብሃ ዝመርሑና ስለ ዝነበሩ እዩ። ካብ ጀብሃ እዚ መንእሰይ ሕጂ እንታይ ኮይኑ እዩ ከምዚ ኢሉ ተጎጥቂጡ ወፂኡ፣ ወይ ከዓ እንታይ ኮይኑ ዝዓስብ ዘሎ፣ እንታይ ኮይኑ እዩ ዘይፈርሕ ዘሎ፣ እንታይ ኮይኑ እዩ ንዝኾነ ነገር ደፊሩ ዝኣት ዘሎ እንተኢልካኒ፣ ካብ ሻዕብያን ካብ ናይ ጀብሃን ካብ ናይ ሻዕብያን ሓሳብ ናፃ ስለ ዝኾነ እዩ። ናቱ ሓሳብ ጥራይ ኣበግሽዎ ዘሎ፣ ብናቱ ሓሳብ ስለ ዝኸይድ ዘሎ እዩ። እንታይ ዕውታ እንተዘላ መንገዲ፣ እዚ መንእሰይ እዚ ክሳብ ሕጂ ዕድል ኣይረኸበን። ኣብ ኤርትራ ይኹን ኣብዚ ደገ ምስ ወፀ ብናቱ ወኒ ብናቱ ተበግሶ ስለ ዘይተጓዓዘ ክሳብ ዝትማሊ በርጌድ ንሓመዱ ይጅምር ተኾኒኑ ፀኒሑ ማለት እዩ፣ ወይ ተዓቢሱ ፀኒሑ። ሕጂ ግን እዚ በርጌድ ንሓመዱ ዝበሃል ናይ መንእሰይ ዘይተበከለ፣ ብሻዕብያን ብጀብሃን ዘይተበከለ ናቱ ሓሳብ ስለ ዘበገሰ እዩ። ሕጂ እዚ መንእሰይ እዚ ሕጂ በርጌድ ንሓመዱ ዝኸይድ ዘሎ ዓንተው ኢለካ እየ። እዚ ክንትንክፎ የብልናን። በቃ ከምዛ ቆፎት ንህቢ ከምኣ ክንሪኦ ክንክእል ኣለና። እንድሕር ደኣ ኣጀንዳ ኣለና ንብል ተኮይና ከም ፈልሲ ንኣብነት ንበሎ። ፈልሲ ኣብ ቦርሳ ኣቐሚጣቶ ትጽናሕ እታ ኣጀንዳ። እዚ መንእሰይ እዚ ግን ጽባሕ ንግሆ መንገዲ እንድሕር ንእሽተይ ተተረኺባ ሸተት ኢልካ ምኻድ እያ። በቃ ሰራዊት እዩ። ዕጥቅን ብረትን ጥራይ ኢኻ ተዳውልዎም፣ ካልእ የለን። ሕጂ ኣጀንዳ ኣለና ገለ እንዳበልና፣ ኣብ ውድባት ኣጀንዳ ኣለና እንዳበልና ጥራዝና ዊጥዊጥ እንዳበልና ኣይነርእዮ። ከምኡ ይኮነ፣ ከምኡ ኣይደልን እዚ። እዚ እንታይ እዩ ዝደሊ? ንዓ ኣብዚ ኣላ ሓንቲ ስርሒት ንህረማ ኢልካዮ ጥራይ ክኸይድ ዝኽእል። ከምኡ ጥራይ ኣስማዓዮ። እተን ውድባት እንድሕር ደኣ ኣጀንዳ ኣልወን ኣብታ ሃገር ምስ ከድና ኣጀንዳአን ንህዝቢ እሚነን ስልጣን ክርከባ እንተደልየን ስልጣን ይርከባ ከም ቅልፅመን ከም ርእሰን። ሕጂ ግን ኣብ ቦርሰአን የቐምጦ። እንተተኻኢሉ ሕጂ እቶም ምሁራት እቶም ኣለዉ ዝበሃሉ ዓበይቲ ምሁራት ይኹኑ ዋላ ክኢላታት ከምዚ መንእሰይ ከምዚ ናይ በርጌድ ንሓመዱ ሓደ ስርሒት ዘርኢ ዘሎ እቲ ምሁር ከዓ ከምኡ ከርእየና ኣሎ። ኣበይ ተሓቢኡ ዘሎ? ኣነ ዶክተር እየ፣ ኣነ ድግሪ ሰቒለ እንዳበልካ ኣይኮነን ኣብ ላይፍ ወፂኻ ምዝራብ። ከርእየና ክኽእል ኣለዎ። ገለ ተኣምር ከርኢ ኣለዎ። እንታይ እዩ ዝባቁ ዘሎ ክሳብ ሎሚ? ክወፅእ ክኽእል ኣለዎ። ዲፕሎማሲ ክገብር ክኽእል ኣለዎ። ሓደ ንኡስ ባይቶ ክሰርሕ ክኽእል ኣለዎ። ሓደ መሪሕነት ከቁም ኣለዎ። ማዕተብ ዝኸውን ንፅባሕ ንግሆ። ክሳብ እዚ መንእሰይ ይኸይድ ኣሎ። ከይዱ ከይዱ ግን እንድሕር ደኣ ሓደ ፅላል ባይቶ ወይ ከዓ ሓደ መሪሕነት እንተዘይብሉ እንታይ ይኸውን? እዚ ሰራዊት ኢልና ኢልና ሰራዊት ከዓ ብረትን ዕጥቅን ጥራይ ኢኻ ተዳልወሉ። እቲ ምሁር እየ ዝብል ግን ክሳብ ሕጂ ደቂሱ ኣሎ። ስለዚ እዚ መንእሰይ እንድሕር ደኣ ከም ዘለዎ ተቐፂሉ ዋላ ዝመፀ ይምፃእ ክኸትሮ ዝኽእል ነገር የለን። ንሕና ነዚ ከዓ ነብሲ ወከፍ ሰብ ኣብ ዝሃለዎ ይሃሉ ነብሲ ወከፍ ሰብ ክሕልዎ ኣለዎ፣ ዋርድያ ክወፀሉ ኣለዎ። ከይብተን በቃ ክብተን የብሉን፣ ክጭለፍ የብሉን። ብፍላይ ኣብ እስራኤል ጠቂስካዮ ኢኻ፣ ኣብ እስራኤል እቲ ዝሓየለ ድልዳለ ወይ ከዓ እቲ ውህደት ኣሎ። ሰናይ ሓውና ጠፊኣቶ መስለኒ እዛ ተኣሽሙ። ያ መሊኣቶ ኣላ መስለኒ፣ ኣብ ኢዳ ጸኒሓ። እዋ፣ ኣብ ኢዱ ጸኒሓ ምሽ? እዋ። ንእሽተይ ዕድል ክንቦም ናባኻ ክመጽእ ወዲ ጋሽ። ጸገም የለን። ያ፣ ደሓን ምስ ተመልሰ መላእያ ክንብሎ ኢና፣ ምስ ካልእ ገይሩ እውን ክምላእ ይኽእል እዩ። ብዝኾነ ናባኻ ክመጽእ ተስፋይ፣ ኣብ ሰዓት እዚ ኣብ እስራኤል ዘለኹም ምስዚ ኣብ እስራኤል ኣጋጢሙ ዘሎ ኩነታት ንህዝቢ እስራኤል ናይ ሓገዝ፣ ናይ ሰብኣዊ ዝኾነ ሓገዝ ትገብሩ ኣለኹም። ኣብ ዝተፈላለየ ኣጋጣሚታት ኣብኡ ተረኺብኩም ብዙሕ ሓገዛት ኢኹም ተበርክቱ ዘለኹም። ንስኻ እውን ኣብኡ ትሳተፍ ትህሉ ኢኻ ኢለ እየ ዝግምት። እቲ ማልያ እውን ተኸዲንካዮ ዘለኻ፣ I think ኣብዚ ሰዓት እዚ ትገብርዎ ዘለኹም እዩ እሞኒ፣ ከመይ እዩ ዝኸይድ ዘሎ? ምናልባሽ ሓንቲ ንእሽተይ ቪድዮ ኣብዚ ከርኢ እየ፣ ግን ብሓፈሻ ከመይ ይኸይድ ኣሎ? ኣብቲ ንስኻ ትሳተፎ ዘሎ ስምዒታት ናይ ህዝቢ እንታይ ይመስል? ብሓፈሻ ናይቶም ደለይቲ ፍትሒ፣ ብኣኻትኩም ከኒ እሱ ብምግባርኩም ከ እንታይ፣ መጀመርያ እቲ ሰብኣዊ ጎኑ ምዃኑ ርዱእ ነገር እዩ፣ ግን ካልእ ከም ደለይቲ ፍትሒ ከምኡ ብምግባርኩም ትረብሕዎ ነገር ኣሎ ድዩ? ገለገለ ሰባት ምስ ኣንጻር ፍልስጤም ወይ ከዓ ኣንጻር እቲ ዝኸይድ ዘሎ ገይሮም እውን ዘተሓዝዎ ኣለዉ። እትገብርዎ ዘለኹም ካብ ሰብኣዊ ተኣሽሙ ሓገዝ ወፃኢ ካልእ ዕላማን መልእኽትን ኣለዎ ድዩ? ብዛዕባ እዚ እንታይ ክትብል ትደሊ ተስፋይ? ንእሽተይ እዛ ቪድዮ ከርእየካ መጀመርያ። ኦኬ። ሰላም ኣሕዋት፣ ከመይ ሓዲርኩም? እዚ ትሪእዎ ዘለኹም ናይ ሎም መዓልቲ ኣባላት ብርጌድ ንሓመዱ ጨንፈር በታክቲቫን ጨንፈር ተልኣቪቭን እዮም። ከም ትሪእዎ ዘለኹም ብሕጉስ መንፈስ ደስ እንዳበሎ እቲ ናይ ሰብኣውነት ስራሕ እዩ ዘማልእ ዘሎ። ስለዚ ነዚ ይመስል ናይ ሎሚ ንግሆ ስራሕና ክሳብ ምሸት ማለት እዩ። እዚኣ በቃ ተሓባቢርካ ብሓንሳብ ተሓዋዊስካ ይስራሕ ዘሎ ምስ እስራኤላውያን ምስ ብምልኦም ማለት እዩ። ሕራይ፣ ቀጽል ተስፋይ። ያ፣ thank you ሄኖካ ብድጋመ። ቅድሚ ግን ብጻይ ወይ ከዓ ሓው ሰናይ ኢልዋ ዝነበረት ብጣዕሚ ኣገዳሲ፣ ሸፈፍ ክብላ ንእሽተይ። ንሳ ከዓ እንታይ፣ እዚ መንእሰይ እዚ ሕጂ ክትውስኸላ ትኽእል ኢኻ። ያ። ያ፣ እዚ መንእሰይ እዚ ናይ ብሓቂ ማለት እዩ፣ እቲ ክገብሮ ዝግብኦ ካብኡ ኩሉ እንዳገበረ እዩ ዝኸይድ ዘሎ ማለት እዩ። ናይ ብሓቂ እምበኣርከስ ኣብ እስራኤል ኮይንካ ከምዚ ዓይነት ክትገብር ከቢድ እዩ ሄኖክ፣ ቀሊል እውን ኣይኮነን። ድሕሪ እቲ ዕለት 2 ዘጋጠመ እውን ክሳብ ሕጂ እዚ ኩሉ ኣብ እስራኤል ዘሎ መንእሰይ ኣብ ስራሕ የለን። በዚ ናይ ፍልስጤም ኩነታት ኣብ ግምት ኣእቲና ክሳብ ሕጂ ማለት እዩ መዓት እዩ ዘሎ። ዝሰርሕ ሰብሲ ዳርጋ የለን። ዳርጋ እቲ 90 80 ሚእታዊ ይሰርሕ ማለት እዩ። ስለዚ እቲ ዝሓልፎ ዘሎ ሽግር ቀሊል ኣይኮነን፣ ግን ዕላማ ኣለዎ ማለት እዩ። ኣብ መትከሉ ጸኒዑ ዕላማ ከ ኣለዎ፣ ምድሓን ህዝቡን ሃገሩን ማለት እዩ። ስለዚ ነዚ ተበጊስዎ ዘሎ ናይ ተግባር መንእሰይ እቲ ምሁር እየ ዝብል ኣካል ትም ኢልካ ጥራይ ኣብ ላይፍ ወፂኻ ጥራይ ምልፍላፍ ዘይኮነ ስጉምቲ ዝወስዶ ዘሎ እዋን ሕጂ እሞ ፕሊስ ኣነ እውን በዚ ኣጋጣሚታት ክፅውዕ ማለት እዩ። ብዙሕ ኣጋጣሚታት ሪኦም እየ። እዞም ምሁራት እዮም ዝብሉ ኣብ ዩቱብ ወፂኦም ክዛረቡ ኢኻ ትርኢ። ግን ንመዓስ እዮም ዝፅበዩ ዘለዉ? ኣንፃር እቲ ስርዓት ኢና ዝብሉ ተኮይኖም ሲ ግን እዚ መንእሰይ ክንዚ ማዕበል ተበጊሱ ኣንፃር እቲ ስርዓት ጠው ኢሉ እሞ ከዓ ብምሉእ መሓውሩ ኣብ ኤርትራ ኩን ኣብ ዝኾነ ናይዚ ዓለም ዘሎ ናይቲ ስርዓት ዝበሃል መሓውር በጣጢስዎ ክሳብ ንዕኡ ነቕነቕ ቢልዎ ኣብ ናቱ ዜናታት ክሳብ ደውፅኦ እዚ መንእሰይ እዚ ሲ እንታይ እዮም ዝፅበይዎ ዘሎ ማለት እዩ። ከምታ ዝበላ ርድኣኒ ብዙሓት ኣለዉ ሕጂ ናይ ውድቦም ክገብሩ መዓት ወረቐት ሒዞም ገለ ዝንቀሳቐሱ ገለ ከምታ ዝበላ ሰናይ ሓውና ኣብ ጅቦም ግበርዋ ሕጂ። እዚ ማዕበል እዚ ሰራዊት ኢና ናይ ብሓቂ ኣክሽን ዝውሰደሉ እዋን እዩ በፂሑ ዘሎ። ስለዚ ናብቲ ኣክሽን ጥራይ ክትመርሕዎ ኣለኩም። ካልእ ናይ ብሓቂ ሓንቲ ወይ በዚ ኣጋጣሚ ከማን ገርመካ ነዚ ሰመር ሓውና ናቱ ሪኣ ነይረ ቅድሚ ናባኻ ምምፀይ ብጣዕሚ እያ ተሰሚዓትኒ ማለት እዩ። እዚ ሰመር ሓውና እዚ ዓይኑ ዝተሃርመ ማለት እዩ። I don't know እቲ ሰብኣይ ኣይፈልጦን እየ ግን ምስኡ ደተሓባበርቶን ነገራት ይዛረበላ ነይሩ ዓንተ ወይ ብዛዕባ እቲ ሰብኣይ ይፈልጦን እየ ኣብ ኣሜሪካ ዝቕመጥ ናይ ፋይናንስ እቲ ስሙ ከልዕሎ ይደልን ኣይፈልጦን እየ እቲ ሰብኣይ ማለት እዩ። እንታይ ክብለካ ደልየ ሄኖክ ሰመረ ጥራይ ኣይኮነን ዋላ በዓል ሚኬለ እዞም ልክዕ ነዚ ቃልሲ ኢሎም ማለት እዩ ክሳብ ህይወቶም ከፊሎም ክሳብ ኣዒንቶም ኣቢሎም ብምሉኦም ክሳብ ኣዋልድ እውን መዓት ብሰለስተ ኣርባዕተ ደቀን ግዳይ ዝኾና ብከምዚ ደርቢናየን ከምዚ ናይ ህግደፍ ስራሕ ዝግበር ተኮይኑ ንፅባሕ ንጎ እዚ መንእሰይ ተራእዩ ዘሎ ክኸስሮ እዩ ዝኩሉ ህዝቢ ማለት እዩ። ስለዚ ትክክል ብፍላይ ነዞም መስዋእቲ ዝኸፍልናዮም ኣዒንቶም ብርኮም ዘበሉ ኣብ እስራኤል ጥራይ ምናልባት ብሕጂ ክወፁ ክኾኑ ይኽእሉ እዮም። መዓት እዮም እግሮም ተሃሪሞም ሰንኪሎም ዊልቸር ዝሓዙ እውን ኣለውና ማለት እዩ። ስለዚ እዚ ቃልሲ ቀሊል ኣይኮነ ማለት እዩ። ህይወት ዝኸፍል ዘሎ መንእሰይ ብከምዚ ዘይጠቅም ነገራት ማለት እዩ ኣብ ካልእ ዓይነት ኣጀንዳ ከይትወስድዎ ፕሊስ። ዋላ ኣብቲ ፋይናንስ ኩሉ ግዜ ተሰሓሕብ ኣብዚ ደንበ ፍትሒ ኣነ ከም ትዕዝቶ ዝተዓዘብኩ እዛ ገንዘብ ትበሃል ማለት እዩ ብትክክል እቲ ኦዲት እቲ መንእሰይ ምስ መንእሰይ ርክብ ክህልዎም ክኽእል ኣለዎ ማለት እዩ። ነዚ ሰብኣይ እዚ ንፈልጦን ማለት እዩ። በዛ ዓንተ ወይ ሰመረ ዝተዛረባ ግን ልዕሊ ሰመረ ክንደይ ሰባት እያ ተንኪፋ፣ ኣነ ንባዕለይ እዩ ተተንኪፈ ማለት እዩ። ምክንያቱ ውሕስነት ደይብልካ ከምዚ ተኮይኑ ብጣዕሚ ከቢድ ሄኖኳ ማለት እዩ። ስለዚ ጥራይ ናይ ሰመረ ደይኮነ ዝሰምዐ ዋላ ኣብዚ ኣሕዋትና እዞም ጀምዓና ማለት እዩ ኣብዚ ተቃለስቲ ብብርኮም ሲ ምርኩስ ገይሮም ዝኸዱና ኣለዉ ማለት እዩ። ገና ብሕጂ እውን ብዙሕ ነገራት ክንገብር ማለት እዩ። ስለዚ ፕሊስ ናብ ካልእ ኣጀንዳ ከይትወስዱና እቶም ብፍላይ ኣብቲ ናይ ኣክሽን ደይ ኣለኹም ጥራይ ኣብ ደገ ኮንኩም ኣብ ላይፋት ተብልዎ ጥንቅቕ ኢልኩም ሓልውና። ነዚ መንእሰይ ረእይዎ። ሎሚ እያ እታ ናይ መወዳእታ እሞ ምስዚ መንእሰይ ክትኸዱ በዚ ኣጋጣሚታት ከዘኻኽር ደሊ ማለት እዩ። ካልእ ቀፂለ ናብታ ሕቶኻ ክመፅእ ማለት እዩ። እዚ ኣብዚ እስራኤል ዝገብሮ ዘሎ እዚ ናይ ሰብኣዊ ሓገዛት ኣነ መግለፂ ኣልቦ እዩ ባይዘወይ ክገርመካ። ብጣዕሚ ብጣዕሚ ጥራይ ከምዚ ከይመስለካ እዚ ትሪኦ ዘለካ ብምሉኡ ኣብ እስራኤል ኣብ ተልኣቪቭ እዩ። እዚ ኣብ ኩሉ ጨንፈራት ንኣብነት ኣነ ኣብ ናታንያ ዝነብር ኣብ ናታንያ ኣብቲ ሕክምናታት ከድና እንታይ ንገብር ምስኣቶም ክነግረካ ይክእል እየ ማለት እዩ። እዚ እንታይ እዩ ዘርእየካ ማለት እዩ? ክሳብ ምስቲ ህዝብን ምስቲ መንግስትን እውን ርክብ ጌርና ኢና ሕጂ ባይዘወይ። በዚ ኣጋጣሚ መንግስቲ እውን ዳርጋ ኮይና ኢና ማለት እዩ። ሎማዓንቲ እዚ ኣብ ተልኣቪቭ ከይደ ነረ ኣብዚ ናይ ሓገዝ ትሪኦ ዘለካ በነት ነይሩ መፂኡ ነይሩ። በነት ማለት ቅድሚ ቢቢ ዝነበረ ቀዳማይ ሚኒስተር እዩ። ቀሊል ኣይኮነን። ነዚ ብምሉእ ነበረ ስደተኛ ኤርትራዊ ርእይዎ ገሪምዎ ምስጋንኡ ገሊፁ ብምሉእ ኣመስጊኑ ማለት እዩ። ብጣዕሚ ኣድኒቕዎም ከዓ ከይዱ ማለት እዩ። ሕጂ እንታይ ክብለካ ደለ ኩሉ ግዜ ንሕና ስምና ኣብዚ ዓዲ ብሉል እዩ ነይሩ። መጀመርያ ምስቶም ኣዶም ዝበሃሉ ምስቶም ቀያሕቲ ፍልልይ ኣይነበረናን። ብሓደ ዓይነ እዮም ዝርእዩና ነይሮም ማለት እዩ። ስለዚ ኣብዚ እዋን እዚ ግን ናትና ስነ ልቦና ናትና ንህረ ንሕና ሕጂ ከምዚ ክንሕገዝ ኢልና ኣይኮና ንገብሮ ዘለና። በቲ ሰብኣውነት እቲ ርህረ ናይቲ ደቂ መለይ ወይ ከዓ ናይዚ ከኳኸሉ ኢሎም ፅውዖ በዛ ዓዲ እዚ ሰማያዊ እዚ እንታይ ዓይነት ሰባት ምዃኑ መለለይ እዩ። በቲ ካልእ ከዓ ዲፕሎማሲ ከዓ ቀሊል ኣይኮነን ማለት እዩ። ብምሉኦም እዞም ኣብዚ ድመፁ ትሪእዎም ዘለኹም ዳርጋ ዝበዝሑ ማለት እዩ ናይ ቀደም ተጋደልቲ ዝነበሩ ኮነሬላት፣ ጀነራላት፣ ሚኒስትር ትምህርቲ ብምሉኦም ሓለፍቲ እዮም ኣብዚ ዝርከቡ ዓበይቲ። ስለዚ ኣብኡ ምስኣቶም ኮይንካ ዲፕሎማሲ ክትሰርሕ ከለካ ኣብ ቀፃሊ እንታይ ይሕግዘካ ርዱእ ነገር እዩ ማለት እዩ። ስለዚ ኣነ ኣይዶኖ መግለፂ የብለይን። ብጣዕሚ እቲ ዝግበር ዘሎ ሓደ ነቲ ሕልናና ዕግበት እዩ። ምክንያቱ ሰብ ተኸፋፊሉ ይሰርሕ ዘሎ ሎሚ 6 ሰዓት ኣብኡ ትኸይድ 6 ሰዓት ከዓ ስራሕ እንተሊካ ትሰርሕ ማለት እዩ። ባይዘወይ ከምቲ ዝበልኳ ቀዲመ ስራሕ እኳ ጠጠው ኢሉ እዩ ዘሎ በዚ ናይ ሓማስ ጉዳይ፣ ግን ሓፈሻዊ ዝበዝሕ ኣብኡ ይኸይድ ዘሎ ማለት እዩ ኣብ ጨንፈሩ። ስለዚ ኣብቲ ልቢ እስራኤላዊ ኣቲና ኢና ዘለና። እዚኦም ፃዓዱ እዞም ቀያሕቲ ክዳን ማለት እዩ ናይቲ ህግደፍ ካብቲ ገዛ እውን ኣይወፁን እዮም። ኦረዲ ተፈላለዩና ኢና ሕጂ ማለት እዩ። ንሳቶም እውን ፈላልዮምና እዮም። ክፈልጡና ጀሚሮም እዮም። ዋላ ኣብ ስራሕ ከምቲ ኩሎም ዝብሎ ማለት እዩ መን ቀያሕቲ ዲኹም ዋላ ሰማያዊ ክብሉና ጀማሚሮም እዮም። ስለዚ እዚ ዝግበር ዘሎ ምናልባት ገለገለ ሰባት ብካልእ ክጥምትዎ ይኽእሉ እዮም። ብጣዕሚ ግን ዝነኣድ እዩ። መጀመርያ እቲ ናይ ሕልና ሞራላዊ ካልእ እቲ ዲፕሎማሲ ኣዝዩ ደልዕል ምስ ኩሎም ከዓ ዳርጋ ተባፂሕና ኢና። ክሳብ ላዕሊ ደረጃ እውን ዝበፅሑ ሰባት ኣለዉ። ኣብ ቀፃሊ እውን ማለት እዩ ኣብቲ ዜናታቶም እንተ ትከታተሎ ኮንካ ሄኖክ ወይ ከዓ እዚ ኩሉ ሰብ ዝሪኦም እንተ ኮይኑ ናትና ይድዕብል ዘሎ ማለት እዩ። ቀሊልካ ኣይኮነን ኣብ ቀፃሊ። ስለዚ ድሕሪ እዚ ናይ ሓማስ ኣብ ዝሓፀረ እዋናት ውዳኣልና ክኸውን ብድሕሪኡ እንታይ ዓይነት ዲፕሎማሲ ምስኦም ይካየድ እቲ ናይ ሕጊ ነገር ብሕጂ ንሪኦ ማለት እዩ። ምክንያቱ ንዓና እዚ ሕጊ ሃሲና ይቀኒ ማለት እዩ። ክሳብ እዛ ሰዓት እዚኣ ምስኦም ህግደፍ ኣይፈላለዩናን እዮም። ምናልባት ንድሕሪት ክመልሰካ ኣይደልን እምበር ዋላ እቲ ቅድምሲ ንሕናሲ ሽጓጉጥ ኣውፅኦም ዝፍክሩና ዝነበሩ ህግደፍ ይወፁ ኣለዉ ማለት እዩ። ሕጂ እንታይ ዘርእየካ ማለት እዩ? ዲፕሎማሲ ይፀንሐናን ሌላ ይፀንሐናን ክንዛረብ ጥራይና እምበር ንኽእል ኣብቲ ላዕሊ ቦታ ይፀንሐናን። ኣብዛ ሰዓት እዛ ግን ክሳብ ኣብቲ ላዕሊ ዘለዉ ደረጃታት ምሳና እውን ክዘራረቡ ክሳብ ዝኸኣሉ ንዲፕሎማሲ ሓጋዚ እሞ ብዕፅፊ ክንውስኸሉ ክሳብ እቲ ሽግራቶም ድሓር ባይዘወይ ከዓ እስራኤል ንዓይ ሃገር እያ ባይዘወይ። ምክንያቱ ኩሉ እንትና ሂባ ተናብየን ዘላ ሃገር እያ ማለት እዩ። ኣብ ኤርትራ ክረክቦ ዘይክእል ኩሉ ነገራት ኣብዚ ዓዲ ረክቦ ኣለኹ። ስለዚ ዋላ ንድሕነተይ እውን ክሕግዝ መሰለይ ማለት እዩ፣ ግቡእ እዩ ማለት እዩ። ጥራሕ ኢልና ዘይኮነስ ግቡእ እዩ እውን ብደልክዕ ማለት እዩ። ምክንያቱ እታ ትመፅእ ሮኬት ዝመፅእ ነገራት ሽግር ንዓይ እውን ፅባሕ ናባይ ስለ ዝኾነ ማለት እዩ። ስለዚ ገለገለ ሰባት ብካልእ ክጥመቱ ክእሉ እዮም፣ ንዓይ ደገድሰኒ ኣይኮነን። ዝበዝሕ ወዲ መለይን ብርጌድ ንሓመዱ ግን ተረዲእዎ ኣብቲ መትከሉን ኣብቲ ልክዕ ስነ ምግባሩን ዝኸይድ ኣሎ። ስለዚ ኣነ ኣድናቆተይ መግለፂ የብለይን። ብጣዕሚ ክንቅፅለሉ ጥራይ ኣነ ዝላቦ። ነዚ መስል ትዕዝብተይ። Thank you ሄኖካ። ሕራይ ፅቡቅ ያ ግርም ሰናይ ኣብ እስሪ ቤት ኢኻ ፀኒሕካ ሕጂ ኢኻ ትወፅ ዘለኻ። እዚ ድካየድ ዘሎ ርኢኻዮ ኣለኻ፣ ትማሊ ርኢኻዮ ኣለኻ። ብሓፈሻ ከምዚ ኣብዚ እውን ከብሎ ዝፀናሕኩ ክሳብ ክንደይ ከም ደለይቲ ፍትሒ ግቡእኹም እዩ እዚ ትገብርዎ ዘለኹም? ማለት ሓደ ሓደ ግዜ ከምቲ ዓንተወይ ዝበልክዎ ገለ ገለ ሰባት ብጌጋ ርድኢት ትሰምዕ ኢኻ እሞኒ ፖለቲካዊ መልክዕ ወይ ሃይማኖታዊ መልክዕ ክሕዝ ትሪኦ ኢኻ። ግን እቲ ብሰብኣዊ ደረጃ ዝገብርዎ ዘለኹም ግቡእ ናይዚ ኣብ እስራኤል ዘሎ ኢልካ ዶ ትኣምን? እንድሕር ከምኡ ኮይኑ ስለምንታይ ግቡኡ እዚ ኣብ እስራኤል ዘሎ ኤርትራዊ ነዚ ዝገብሮ ዘሎ ክገብር ልክዕ እዩ? እቶም ንሕና ዋላ እስራኤል ተማሂርና ኢና፣ እቶም ኣዶምን ኳኾልን እንዲኹም ዘለኹም፣ ሕጂ እቶም ኣዶም የለውን። ስለዚ እሳቶም ዘይምህላዎም ሓደ እንታይ መልእኽቲ እዩ ዘለዎ? ግን ከምቲ ግቡእ ኩሉ እቲ ኤርትራዊ ክገብሮ ዝግብኦ ኮይኑ ይስማዓኒ ንዓይ ማለት እዩ። ግን ንሳቶም የለውን፣ ንስኹም ጥራይ ኢኹም ዘለኹም ሕጂ። ስለዚ ነዚ ብኸመይ ኢኻ ትሪኦ ሰናይ? ኦኬ፣ ወዲ ጋሽ ሓወ እኳ ዳርጋ ገሊፅዎ እዩ ማለት። ናይ ዓንተወይ እውን ክትምላእ ትኽእል ኢኻ እውን ክትውዳእ ትኽእል ኢኻ። ምናልባት ዝተረፈካ ነገር እንድሕር ኣሎ ኮይኑ ትቕፅል። እዋ። ሕጂ ኣብኣ ክምለስ እየ፣ ኣብታ ናይ ዓንተወይ ቁሩብ ክተናኽፍ እየ። ብፍላይ ሕጂ ኣነ እንታይ እየ ዘለኹ ሄኖክ ሓወይ፣ እቲ ዝተኣከበ መንእሰይ ጠቕላላ ግደፍ ክፈርስ፣ ግደፍ ነቃዕ ክፈጥር፣ ዋላ ኣብ ጥቕኡ እውን ዝኾነ ጭንጫ ደርቢኻ ክትዕልበሉ የብልካን። በቃ ኣብዚኣ ክንከናኸኖ ዘለና ጉዳይ እዩ። ምኽንያቱ ንሕና እዚ መንእሰይ እዚ እንድሕር ደኣ ቁሩብ እንድሕር ደኣ ተተበቲኑ ኣኺልና እዩ ማለት እዩ። ሕጂ እታ መንገዲ ተታሒዛ ኣላ። እታ ሒዝናያ ዘለና መንገዲ ከዓ ጠቕላላ ክንገድፋ ወይ ከዓ ክንሰዳ የብልና። ስለዚ ኣብ ዝኾነ ነገር ብፍላይ ከዓ ምስዞም ባራዩ ጠቕላላ ዝኾነ ነገር ርክብ ማሕበር ዶ ዋላ ሻሂ ምስታይ ዶ ገለ ክህልወና የብሉን። ብፍላይ ንፈልጦም ኣሕዋትና ካብቶም ቀዳሞት ክንጥንቀቐሎም ዘለና እቶም ቀረብ ናይ ስጋ ኣሕዋትና እዮም። ኣብ ምብላዕ ይኹን ኣብ ምስታይ እንዳመን ትሰቲ ኣለኻ እንዳመን ትበልዕ ኣለኻ ኩልኻ ከተስተውዕል ክትኽእል ኣለካ። ኣበይ ክትበልዕ ኣለካ፣ ኣበይ ክትሰቲ ኣለካ፣ ምስ መን ትኸይድ ኣለኻ። ድሕር ደጊም ሰላም ዝበሃል እውን ክንበሃሃል የብልና። ጸላእትና እዮም። ንሶም ናይ ኣራዊት እዮም ዝሓስቡ፣ ንሕና ከዓ ናይ ሰብ ኢና ንሓስብ። ምስሊ ኣራዊት እምበር ምስሊ ሰብ የብሎምን ብጀካ ስእሊ። እዚኦም እቲ ርጉም ሕማም ስለ ዝሓዞም ጠቕላላ ናብ ሰብ ገጾም ከቕርቦም ወይ ናብ ናይ ሰብ ኣተሓሳስባ ከቕርቦም ኣይክእልን እዩ። መድሃኒት ዝበሃል የብሉን። ኩሉ መድሃኒት ኣለዎ፣ ኩሉ መዓልቲ ኣኺሉ ይጠፍእ እዩ። እዚ ናይ ሻዕብያ ሕማም ግን መድሃኒት የብሉ። ዕድሚኡ ኣይሓፅር። ዕድሚኡ ክሓፅር ተኮይኑ ጥራይ ብሓይሊ ብረት እዩ ክጠፍእ ዝኽእል። ምስ ዓነወ ንሱ ትሕቲ መሬት ምስ ሰፈረ እቲ ሕማም ክጠፍእ ዝኽእል። እዚ ሕማም እዚ ግና እዩ ብጀካ ንወዲ ሰብ ክጭቁን፣ ከሳቂ፣ ከታልል፣ እዚአን እየን ናቱ ሓሳባት። ሓሳብ ዝበሃል የብሉን ሻዕብያ፣ ኣይዲዮሎጂ የብሉን። እተን ኣይዲዮሎጂ እንታይ እየን? ክንቀትል፣ ከነሳቂ፣ ከነዋግእ ወይ ከዓ ካብ ሓደ ናብ ሓደ ሓሳባት እንዳኣናጠርካ ምግርጫው፣ ምሕሳው እዚ እዩ። ስለዚ እዚ መንእሰይ እዛ ብርጌድ ንሓመዱ ተጀሚራ ዘላ ንሕና ድሕሪ ሕጂ ምስዞም ባራዩ ዝበሃል ምስዞም ፈውሲ ዘይብሉ ሕማም ተሰኪሞም ዝኸዱ ዘለዉ ርክብ ዝበሃል የብልናን። ኣብ ዝኾነ ይኹን ዋላ መርዓ ይኹን ክንሕወስ የብልናን። ሕቖን ከብድና ድሕሪ ሕጂ። ቅድሚ ሕጂ ንሕና መሲሉና የሕዋትና እዮም እንዳበልና ድኾን ናባና ይስዕቡ እንዳበልና ብዙሕ ኣብ ክንኮኖ ዘይግባኣና ኮይንና ኢና። ድሕሪ ሕጂ ግን ልዕሊ ዝኾነ ነገር ከዓ ካብ ቤተሰብና፣ ካብ ቀረብና፣ ካብ መሳርሕትና ክንጥንቀቕ ኣለና። ንሳቶም ቀዳሞት ንዓና ከጥፉና ዝኽእሉ ጨካናት እዮም። ናይ ሰብ ርህራሄ የብሎምን። ሰብኣውነት ኣይፈልጥዎን እዮም። ንሕና ክንሃርሞም ክንከይድ ከለና ንሳቶም ክቐትሉና እዮም ዝመፁ። ንሕና ሃሪምና ክንገድፎም እናሓሰብና ከለና ንሳቶም ከብድና ካራ ክእትውልና እዮም ዝጎዩ። ንሕና ሰብ ኢና፣ ሰባት ኢና። ንሕና ሰብ ኢና። ሰባት ሙሉኣት ሰባት እኳ ይንኹን እምበር ናይ ሰብ ኣተሓሳስባ ወኒና ኢና። ስለዚ እዚ ሓሳብ ናይ ሻዕብያ ንወዲ ሰብ ዘይከውን ሓሳብ እዩ። ዝኾነ ይኹን ጥንቃቐታት ክንገብር ኣለና። ካልእ እዞም ኣብ ኤሮጳ ዘለዉ ከምዚ ሰንባእባእ ይብሉ ኣለዉ ማለት ከምዚ ትርር ክብሉ ክኽእሉ ኣለዎም። ከምዚ ናይ እስራኤል ስጥም ዝበለ ክኸውን ኣለዎ። ሎሚ ዝኾነ ነገር ናይ ገለ እዩ ናይ ገለ እዩ ከምዚ ዓይነት ሰብ እንተሪኢኻ ጓሓፎ ጠቕላላ ናብ ነብስኻ ከይተቕርቦ። ድሕሪ ሕጂ ዜሮ ተፃዋርነት ክህልወና ኣለዎ ንምፍልላይ። ብዝኾነ ይኹን ብሃይማኖት ይኹን ብሕውነት ይኹን ብከባቢ ይኹን እዚ መሰረቱ ክለዓል ዘይብሉ ነገር። ቅድሚ ሕጂ ብዙሕ ነገር ብሰንኪ ሕፅረት ኣፍልጦና ብሰንኪ ናይ ሻዕብያ ኣሰራርሓ ብዙሕ ጎዲሉና ነይሩ ክኸውን ይኽእል። ኣብዚ ሕጂ ሰዓት ግን ነዚ ጠቕላላ ክንበልሓሉ ጥራይ ዘለና። ዝኾነ ነገር ኣፈላላይ እንተምፂልካ ሓደ ሰብ መጠንቀቕታ ሃቦ። ድሕሪ መጠንቀቕታ እንተኣብዩካ ጓሓፎ። ንሱ ዶ ይዓቢ ዋላ እቲ እቲ ሒዝካዮ ዘለኻ ዕላማ። ዕላማኻ ዋላ ምስ ኣዴኻ እውን ኣይተደራድሮን ኢኻ። ዕላማኻ ናይ ልብኻ ብርሃን እዩ። ኣብ ዕላማና ጽኑዓት ክንከውን ኣለና። ስለዚ ኣብ ዝኾነ ይኹን እዞም ናይ ኤውሮጳ ዘለዉ ከዓ እዚ ጉዳይ እዚ ከምዚ ልክዕ ስልቲ ናይ እስራኤል ኣሰራርሓ ፋሕፋሕ ክብሉ የብሎምን። ጥርናፈ ክህልዎም ኣለዎ። እቲ ግራስሩት ዝበሃል ክጥቀምሉ ክኽእሉ ኣለዎም። ክሳብ ታሕተ፣ ካብ ዝለዓለ ክሳብ ታሕተ። ኣነ ሕጂ ኣብዚ ጎደናታት ኪድ፣ ረንዲ እዮም ዝዘሩ ዘለዉ። ረንዲ ኣለውና። ክእልካ ኣይኮነን። ብግቡእ እዩ ተታሒዙ ዘሎ። ከምዚ ክብል ከለኹ ግን ጉድለት ንኣሽቱ የለን ማለት ኣይኮነን። ነቲ ጉድለታት ግን እንዳዓረናዮ ክንከይድና። ክሳብ ሕጂ ከይድናዮ ዘለና ከይዲ ግን በቃ ተስፋ ዝህብ እዩ። ስለዚ እዚ መንእሰይ እዚ ኣብ ኤውሮጳ ዘሎ ኣብነት ናይ እስራኤል ክወስድ ኣለዎ። ብትብዓት ይኹን ብቅርፂ ይኹን ኩሉ ነገር ኣብ ዝኾነ ይሃሉ፣ ኣነ እዞም ትማሊ ደሞም ዛሕዛሕ እንዳበለ ኣብ ጎነይ ዝተዋደቑ ንሳቶም እዮም በቃ ናይ ልቢ ኣሕዋተይ፣ ንሳቶም እዮም ናይ መትከል ኣሕዋተይ። ካብኦም ዝቐርብ የብለይን። እዚኣ ምዃና ኣሚንና እንተኸይድና እቲ ጉዕዞና ሓፂር እዩ ክኸውን። ስለዚ ኣብዚኣ ትእኸለን እቲኣ ናይ ተረፍ ነበረት ናይ ዓንተወይ። ሓራይ ግረም፣ ደሓን ገደፍካ ኣላ ብላን፣ ወዲኻ ኢኻ ጽቡቅ ጌርካ። ብዝኾነ እቲ ግዜ እውን ከይዱ ስለ ዘሎ ናብ ምውዳእ ገጽ፣ ቅድሚ ምውደይ ሓንቲ ንእሽተይ መተሓሳሰቢት ኣላትኒ። ንዓ ክገብር እየ እሞ ናይ መወዳእታ ክትብልዎ ትደልዩ ተሎ ዕድል ክህበኩም እየ። እዚ መተሓሳሰቢ ብፍላይ ነዞም ኣብ ከባቢ ዲሲ፣ ሜሪላንድ፣ ቨርጂንያ ትቕመጡ ኣዴታት ብርጌድ ንሓመዱ ንብርጌድ ንሓመዱ ዝኸውን ናይ ድለባ ምሸት ገይረን ስለ ዘለዋ፣ ንዑ ዝምልከት መተሓሳሰቢ ኣሎ። እዛ ቪድዮ ንዓ ፕለይ ክገብራ እየ እሞ ብድሕሪኡ ናብ መወዳእታ ክንከይድ ኢና። ኣዴታት ዲሲ፣ ሜሪላንድን ቨርጂንያን ኣታዊኡ ንብርጌድ ንሓመዱ ዝውዕል ናይ ድለባ ድራር ን28 ጥቅምቲ 2023 ኣብ ካቶሊክ ዩኒቨርሲቲ ኣዳልየን ኣለዋ። ዕላማ ናይዚ ድለባ ነቲ ኣብ መላእ ዓለም ዘስፋሕፍሕ ዘሎ ማዕበል ብርጌድ ንሓመዱ ንምድራዕን ምድንፋዕን እዩ። ኣዴታት ብርጌድ ንሓመዱ ዲሲ፣ ሜሪላንድን ቨርጂንያን ኣብ ዝተፈላለየ ኣጋጣሚታት ኣብ ጎኒ ደቀን ምዃነን ብግብሪ ዘመስከራን ኣብ ቅድመ ግንባር ኮይነን እጃመን ዘበርክታ ዘለዋን እየን። ሕጂ እውን ነዚ ተበጊሱ ዘሎ ማዕበል ምስ ደቀን ኮይነን ኣብ ዝብጻሕ ከብጽሕኦ እጅግአን ሰብሲበን ተበጊሰን ኣለዋ። እዚ ናይ ድለባ ምሸት ካብ ሰዓት 6 ድሕሪ ቀትሪ ክሳብ ሰዓት 1 ናይ ለይቲ ኮይኑ ናይ ድራርን ምዝንጋዕን መደብ ዘጠቓለለ እዩ። ስለዚ ኩልኹም ተቐማጦ ዲስን ከባቢኡን ኣብዚ ናይ ድለባ ምሸት ክትሳተፉን ቤተሰብኩምን ፈተውትኹምን ሒዝኩም ክትመጹን ብኽብሪ ንዕድመኩም። ኣዴታት ብርጌድ ንሓመዱ ዲሲ፣ ሜሪላንድን ቨርጂንያን። ኦኬ፣ ግርም። እሞ ናይ መወዳእታ ዕድል ክህበኩም እየ፣ ዘይበልናዮ ግን ኣገዳሲ ክትብልዎ ትደልዩ እንድሕር ኣልዩ ኮይኑ ብኣኻ ተስፋይ ክጅምር እየ። ብድሕሪኡ ሰናይ ናባኻ ክመጽእ እየ። ንዓኻ ኦኬ፣ ታንክ ዩ ሄኖካ። እሺ፣ ስማዕ ኣለኹ ዶ? ኣቀይ? ስማዕ ኣለኻ፣ ያ። ያ፣ ዳርጋ እንታይ ኩሉ ሰብ ክብሎ ስለ ደቐናዮ ዳርጋ ዘይተባሃለ እኳ ኩሉ ይክእልኒ። ኣብ ኩሉ ሜዳታት እዞም ናትና ብፍላይ እዚ ናይ እስራኤል ናይ ብሓቂ ኣብ ኩሉ ሜዳታት እዮም ዝመፁ ዘለዉ። ሓደ በዚ ኣጋጣሚ ንዓኻ ማለት ከመስግነካ ደሊ፣ ኣብ ብዙሕ ትገብሮ ኣስተዋፅኦ ኣለዎ፣ ንሪኦ ኢና፣ ንዕዘቦ ኢና። ብፍላይ ነዚ ብርጌድ ንሓመዱ ትገብሮ ዘለኻ፣ I don't know፣ ካብ ቅድሚ ሕጂ ፍልይ ብዝበለ ብጣዕሚ ኢኻ ሒዝካዮ ዘለኻ። ስለዚ ብዕፅፊ ክትውስኸሉ በዚ ኣጋጣሚ ክላበወካ ደሊ። ቀፂለ ነዞም ኣሕዋትና ብፍላይ ነዞም ክሳብ ህይወት ከፊሎም ክሳብ ብርኮም ኩሉ ተሰባቢሮም ዘለዉ ኣሕዋትና ናይ ብሓቂ ከምዚ ናይ ህግደፍ ተጠቂምና ከይንጉሕፎም ናይ ኩሉ ሰብ ሓላፍነት ምዃኑ ክርዳእና ክኽእል ኣለዎ ማለት እዩ። ስለዚ ክሳብ ሕጂ ብፍላይ ኣብ እስራኤል ከምቲ ዝድለ ገና ኣይተገብረሎም ዘሎ፣ ብሕጂ ክግበረሎም ተስፋ ገብር። ምክንያቱ ብዙሓት እዮም፣ ክሳብ ሕጂ እውን ክንፍትሾም ኢና። ኣነ ብፍላይ ኣብዚ ናይ ቲክቶክ ብዙሕ ግዜ ስለ ነጥፍ ብዙሕ ግዜ ንዓይ እውን ብውሽጢ ጽሑፍለይ ማለት እዩ። ስለዚ ብፍላይ እዞም ግዳይ ኮይኖም ዘለዉ ከምዛ ናይ ህግደፍ ከይኮኑ ኣብ ቀጻሊ እውን ዋላ ነቲ ዘለዉ እውን ሕጂ ብኣካል እውን ንዕኡ እውን መተዓዛዘቢ ስለ ዝኸውን ፕሊስ ኣብ ጎኖም ኮይና ክሳብ ኩሉ ቁስሎም ክሳብ ድሓዊ ኣብ ጎኖም ክንኸውን በዚ ኣጋጣሚ ክላቦ ደሊ። ከም ሳልሰይቲ ናይ ደቂ ኣንስትዮ ክመጽእ ማለት እዩ። ዘይ ደቂ ኣንስትዮ ባይ ዘ ወይ እንታይ ይመስል ነይሩ? ደለይቲ ፍትሒ ርኢና ኢና ቅድሚ ሕጂ ማለት እዩ። እዚኣተን ምስ መጻ ዝገብሮ ዘለዋ ጸወታ፣ ዝገብሮ ዘለዋ ታራ ቀሊል ከም ዘይኮነ ኣዚና ነስተብህለሉ ኣለና። ስለዚ ብጥንቃቐ ንሓዘን፣ ነኽብረን፣ ንሕለየለን። ብፍላይ ኣብዚ ሜዳታት ሓደ ሓደ ግዜ ዝናሾ ገለታት ትሪኦ ኢኻ። ንሕና ኣብ ጎኖም ኮይና ኩሉ ነገራት ክንከፍለለን ክንክእል ኣለና ማለት እዩ። መዓት ዝተሸገራ ኣለዋ። ብፍላይ ኣብዚ ናይ እስራኤል ሕጂ ናብራ ከቢድ እዩ። ክንደይ ዝተሸገራ ኣለዋ፣ ክንደይ ማማ ሲንግል ማም ኣለዋ፣ ብጣዕሚ ሰለስተ ኣርባዕተ። ስለዚ ፕሊስ ሓደ ሓደ ግዜ ኣይትፅልዎ፣ ዋላ ንዐን ኣብ ንሓግዘለሉ ዝበልናሉ እውን ኢድና ፍቱሕ ክኸውን ይኽእል ኣሎ ማለት እዩ። ይርዳእኒ እስራኤል ሕጂ ኩሉ ሰብ እዩ ፀገም ዘሎ፣ ግን ብፍላይ እዘን ሰለስተ ኣርባዕተ ቆልዑት ሒዘን ዝሽገራ እሞ ከዓ ኩሉ እቲ ንዐን ገዲፈን ምሳና ድጎያ ዘለዋ ንፅባሕ ንጎሆ እውን ፕሊስ ካልእ ከይንኸስረን ኣብ ጎነን ክንከውን በዚ ኣጋጣሚ ክላበወኩም ዘሎ ኩሉና ማለት እዩ። ብምቕፃል ኩሉ ዳርጋ ተባሂሉ እዩ ዝብሎ የብለይን። ብድጋመ ንዓኻ የቕንየለይ፣ ንኤርሳት ኩሉ እቲ ዝሃብኩምና ኣኽቢርኩም ዝዓደምኩምና ካብ ልቢ የመስግን። Thank you ሄኖካ። Thank you, thank you ተስፋይ። ብጣዕሚ የመስግን። ሓንሲስካያ ዲኻ ከይድካ ወዲ ጋሽ? ንዓኻ ሕጂ መዛዘሚ ክትገብረልና ንዓኻ ሕካ ክትደፈላ። ቀፅል ተስፋይ። ብዝኾነ እቲ ናይ ደቂ ኣንስትዮ ሓቂ እዩ። ኣብኡ ብዛዕባ ደቂ ኣንስትዮ ክንልዕል እንተኮይና ሓደ ረዚን እዩ። ብክልተ ኢድካ ዘይለዓል ረዚን ነገር እዩ። ናይ ብሓቂ ንሳተን ሓደ እቲ ደርብ ሓላፍነት እየን ተሰኪመን። ከም ደቂ ተባዕትዮ በቲ ማሕበራዊ ህይወት ኣሎ፣ በቲ ቆልዑት ኣለዉ፣ በቲ ከዓ እቲ ፍትሒ ምሳኻ ማዕሪኻ ይኸዳ ኣለዋ። ሕጂ ኣብዚ ናይ ደቂ ኣንስትዮ ተሳታፍነት ንባዕሉ ኣብዚ ሕጂ እዋን ብዝለዓለ ጥርዙ በፂሑ ኣሎ ማለት እዩ። ኣብ ዝሓለፈ ፀብሐን ይኹን ጣይተአን ይኹን ሕምባሸአን ይኹን ኩሉ ዳልየን ነዚ ኩሉ ኣሽሓት መንእሰይ ዕንጊለለ። እዚ ቀሊል ኣይኮነን። ደቂ ኣንስትዮ ዝተሳተፍኦ ቃልሲ ወይ ዕላማ ፈሽሉ ኣይፈልጥን እዩ። ሕጂ እዚ ብርጌድ ንሓመዱ ከዓ ደቂ ኣንስትዮ ተሳቲፈን እየን። ንድሕሪት ክምለስ ኣይክእልን እዩ በቃ። ስለዚ ኣብ ደቂ ኣንስትዮ ዘለና ኣመላኽታ ዝያዳ ክብሪ ክህልዎ፣ ዝያዳ ኣኽብሮት ክህልወና ክኽእል ኣለዎ። ምትብባዕ ክህልወና ክኽእል ኣለዎ። ብፍላይ ከዓ እቶም ሰብ ሓዳር በይንኻ ጢልጢል እንዳበልካ ሰበይትኻ ደላይት ፍትሒ ንህግደፍ ትድግፍ፣ በቲ ሕማም ትሳቐ፣ ንሳ ከዓ ናብ ፍትሒ እናመፃኻ እዚ ይቃለስ ኣለኹ ምባል ዋላ ሓንቲ ትርጉም የብሉን። ካብ ኣፍ ደገ ናብ ውሻጠ እዩ እቲ ጉዕዞኻ። ስለዚ ሰበይትኻ ኣፅርያ፣ ምሳኻ ከም ትመፅእ ግበራ፣ ደላይት ፍትሒ ግበራ፣ ንድሕሪት ኣይተትርፋ። ጠቕላላ ብፍላይ ምሳኹም ዘለዋ ደቂ ኣንስትዮ፣ ምሳኹም ዘለዋ ኣንስትኹም፣ ኣንስትኹም ጥራይ ዘይኮነ ደቅኹም እውን ክመሃርዎ ክኽእሉ ኣለዎም። ንሕና እንታይ ዓይነት ሽግር ንሕልፍ ኣለና ክፈልጥዎ ክኽእሉ ኣለዎም፣ ክስቆሮም ክኽእል ኣለዎ። ነፍሲ ወከፍ ስድራ ቤትና ከነረድእ ክንፍትን ክንክእል ኣለና። እንድሕር ደኣ በይንኻ መፂኻ ደላይ ፍትሒ ትብል ተኾንካ፣ ሰበይትኻ ከዓ ናብቲ እንዳ ህግደፍ ትኸይድ ተኾይና፣ ብመን ከም ቀዳማይ ብኣያ ኢኻ ክትጠፍእ፣ ብሰበይትኻ ኢኻ ክትጠፍእ። እዚ ርጉም ሕማም ንሕስያ ዝበሃል የብሉ። ስለዚ ኣብ ደቂ ኣንስትዮ ዘለና ኣረኣእያ ዝያዳ እተን ኣብ ሓርነት ኣብ ደንበ ቃልሲ ዘተባብዓ ዘለዋ ኩሉ ግዜ ንዓኣተን ኣብ ጎነን ደው ክንብል ኣለና። ብካልእ ካብ ደቂ ኣንስትዮ ንረኽቦ ረብሓ እቲ ዝዓበየ ስለ ዝኾነ ኣብ ኩሉ መዳይ ኣብ ኩሉ ጉዕዘን ኣብ ጎነን ክንከውን ኣለና እየ ዝብል። ኣብ ናይ ደቂ ኣንስትዮ ዘላ ኣረኣእያ እዚኣ ትኣኽለኒ እያ። ምክንያቱ ሲ ዝግለፅ እውን ኣይኮነን፣ ሓቂ ትሓይሽ በቲ ዝገብርኦ ዘለዋ ኣበርክቶ ምስቲ ዘለዎን ናይ ስደት ናብራ ሲ ንሕና ደቂ ተባዕትዮ ከማን ክንደይ ውጢቕጢቕ እንዳበልና፣ ንሳተን ግን ናይ ብሓቂ ሓያላት ምዃነን ብግብሪ ኢና ርኢናና እሞ መጎስ ይግብአን እዩ። ሕራይ ግርም። እሞ የቐንየለይ። ኣነ እቲ ዝነበረኒ ሕቶታት ወዲየ ኣለኹ። ብጣዕሚ እየ ዘመስግነኩም። ገይን ብኣኻትኩም ሕጂ ዳርጋ ሰዓት 2 እዩ ኮይኑ ዘሎ። ስለዚ ለይቲ ምድሪ መፂኹም ኣካል ናይቲ ቃልሲ ምዃኑ ኣሚንኩም ድቃስኩም ዋጋ ከፊልኩም ኣብዚ ምሳና ስለ ደምሰኹም ደጊመ ብሽመይን ብሽም ኩሎም ተኸታተልቲ ቴሌቪዥን ኤርሳት ከመስግነኩም ይደሊ። ስለዚ ኩሉ ትገብርዎ ዘለኹም ቃልሲ በርትዑ፣ ኣይትሕመቑ። ኩላትና ንዕዘብ ኣለና፣ ኩላትና ከዓኒ ኣብ ጎንኹም ኣለና ክብል ይደሊ። የቐንየለይ። Thank you። ኦኬ ሄኖክ ሓወይ፣ ናይ ብሓቂ እንታይ እሞ ማለት ንዓኻ ክገልፀካ ተኮይነ ኣብዚ ግዜ እዚ ብጣዕሚ መዳርግቲ ኣልቦ እዩ ትገብሮ ዘለኻ። ናይ ብሓቂ ፅባሕ ንግሆ ዋጋ ዓስብኻ ክትፍደ ኢኻ። ቀጽሎ ኢና ክንብለካ ንኽእል። ዋላ ሓንቲ ካልእ ንብሎ ነገር የለን። እቲ ትገብሮ ዘለኻ ናይ ብሓቂ ለይትን መዓልትን ከይተሓለልካ ትቃለሶ ዘለኻ ብጣዕሚ ካብዚ ንላዕሊ ቃልሲ የለን እሞ ኣጆኻ በርትዕ፣ ንሕና ከዓ ኣብ ጎንኻ ኣለና። ብዝገበርካና ዕድመ መሰረት ከዓ ካብ ልቢ ኢና ነመስግን። ግን ኣብዚ ሕጂ እቲ ትገብርዎ ከዓ ኩሉ ግዜ ብፍላይ ኣብ ደቂ ኣንስትዮ ኩሉ ግዜ እንዳሓተትኩም ፈትሹ ኢኹም። ማለት እቲ ሜድያ ኣብ ናይ ደቂ ኣንስትዮ ከዓ ኣይትብልዎ ኢኹም፣ ኣይትውሕድዎ ኢኹም። ከምኡ ብዙሓት ተቃለስቲ እውን ኣለዉ። ንዕኦም ከዓ ኩሉ ግዜ እንዳሓተትኩም ማለት እዩ። ኣብቲ ንኣብነት መሪሕነት ብርሁ መፃኢ እንድሕር ተልዩ ወይ ድማ መሪሕነት ናይ ብርጌድ ንሓመዱ ተልዩ ኩሉ ግዜ ምፍታሽ ኣገዳሲ እዩ ማለት እዩ። ብዙሓት ክስታይ ዘለዎም ሓሳባት ዘለዎም ክገልፁ ዝኽእሉ ብዙሕ ናይ ሃፍቲ ሓሳብ ዘለዎም ኣለዉ እሞ ንዓኣቶም ከዓ ፈትሽዎም ኢኹም ማለት እዩ። ስለዚ ብዝገበርካልና ሄኖክ ሓወይ ካብ ልቢ ኢና ነመስግን። ደጊምና ሰላም ለይቲ። የቐንየለይ። እሞ ክልቲኹም ናይ ዘን ደቂ ኣንስትዮ ኣሕዋትና ኣብ እስራኤል ዘለዋ ናይ ብሓቂ ኩላትና ክንሪአን ፀኒሕና ኢና። ሓያል ዝኾነ ኣስተዋፅኦ እየን ዝገብራ ዘለዋ። ንዐን እውን ንሕና ዘለና ክብሪ ብተደጋጋሚ እውን ኣብዚ ክዕድመን ፀኒሐ። ንዓአን ትገልፅ እውን ዘዳለናያ ቪድዮ ስለ ዘላ ስእልናተን ብፍላይ ከዓ ነዘን ናይ እስራኤል ዘለዋ። ስለዚ ንክልቲኹምን ንኩሎም ነዞም ተኸታተልትን ከም ናይ መዕፀዊት ክጋብዘኩም እየ። የቐንየለይ። ብሩኽ ምሸት። Thank you. Thank you. ሓቲቶምኒ መን ኢኺ ኢሎምኒ ሓቲቶምኒ ኣበይ ዓድኺ ኣበይ መረበትኪ። ሓሳር። ኢድሪ ጥራይ ደኣ ወለላ መዓር። መን ትብሉ መን ፋታ መን? ኣነ ዝሕተት ንስኹም ከማን። ካብ ርስተይ ዶ ርስትኹም ሕሹ? ግዜ ዘሪ እምበር ንታሪኽ ሕተቱ። እኽሊ ሃብቲ ተተኾመረ፣ እንጻርሸናት ተተመሳቐለ፣ እንታይ ሞንቶይ መኣዲ ሓሳር፣ ኢድሪ ጥራይ ደኣ ወለላ መዓር። መን ትብሉ መን ባታ መን? ኣነ ዝሕተት ንስኹም ከማን። ካብ ርስተይ ዶ ርስትኹም ሕሹ? ግዜ ዘሪ እምበር ንታሪኽ ሕተቱ። እኽሊ ሃብቲ ተተኾመረ፣ እንጻርሸናት ተተመሳቐለ፣ እንታይ ሞንቶይ መኣዲ ሓሳር፣ ኢድሪ ጥራይ ደኣ ንእሽቶ መዓር። ኤሪትራ ወለላ፣ ወለላ፣ ኤሪትራ ወለላ። ሓሳብና ክንገብር ኣለና። ለውጢ ከይነምጽእ ክንውፈ ኣለና። ክንፈርህ የብልናን፣ ክንተብዕ ኣለና። ሰላም፣ ኣብ ርሑቕን ቀረባን ትርከቡ ተኸታተልቲ ቴሌቪዥን ኤርሳት፣ ከመይ ቀኒኹም? መቐለ። ሰብሲ ኣይትፍራሕ እዩ። ንሕጊ ፍራሕ፣ ንእግዚኣብሔር ፍራሕ።